ኢሳያስ ዝበላ ማርያም እያ ካምናይ እሰይ ዘሪ ዝወፀት ዕንበባ ምሕረት ንረኽበላ ውህብቶና እንባ ድንግል ክትፀንስ እያ ወዲ ክትወልድ እያ ኢሳያስ ዝበላ ምስክርኺ ብዙሕ ፍጹም ፍቕርኺ ዕቤትኪ ኣብ መቕደስ ኣርያም ይፈስኺ ስብሓታትኺ ልዑል ፈጣሪ ዝሓዘ ወዲ ሶትኪ እጹብ ፍጥረታት ዘፍዘዘ ካብ ናይ እሰይ ዘሪ ዝወፀት ዕንበባ ንረኽበላ ውህብቶና እንባ ድንግል ክትፀንስ እያ ወዲ ክትወልድ እያ ኢሳያስ ዝበላ ማርያም እያ ነቢዩ ሚልክያስ ተነበዮ ውልደት ናይ ወድኺ ብመንፈስ ረአዮ ኣብቲ ቤተልሔም ኣብ ምድረ ኤፍራታ ካባኺ ዘረኽበ ናይ ነገሥታት ጎይታ ካብ ናይ እሰይ ዘሪ ዝወፀት ዕንበባ ምሕረት ንረኽበላ ውህብቶና እንባ ድንግል ክትፀንስ እያ ወዲ ክትወልድ እያ ኢሳያስ ዝበላ ማርያም እያ አረጋዊ ስምዖን እቲ ቅዱስ አቦ ዝተነበየሉ ንጎይታን ትረኽቦ ኣምላኹ ሓቒፉ ኣቤት የትዕድልቲ ናይ ነቢያት ደስታ ማርያመይ ፍጽምቲ ካብ ናይ እሰይ ዘሪ ዝወፀት ዕንበባ ምሕረት ንረኽበላ ውህብቶና እንባ ድንግል ክትፀንስ እያ ወዲ ክትወልድ እያ ኢሳያስ ዝበላ ማርያም እያ ካህን ትፍትት ናይ ወድኺ ሥጋ ሱራፊን ትግረም ብናይ ሰባት ጸጋ ብኣኽዮ
አስምረው